ሰላም ናይ ኣምላኽ ምሳኹም ይኹን ክቡራት ተኸታተልተይ ኣነ ኣምላኽ መስገን ሰላም ኣለኹ ንስኹምን ሰላም ክትኮኑ በዓልቲ ሙሉእ ተስፋይ ምሳኹም ዘለኹ ሓፍትኩም ዓይኖም ይንሎሙ ከዓ ከመይ ጌርና ኣዝዩ ፎኪስን ጥዑምን ዝኾነ ኣብ ገዛና ነዳልዎ ማለት እዩ ባኒ ከመይ ጌርና ንሰርሕ ሒዘልኩም መፅአ ዘለኹ ብሓደ ሓቢርና ንስራሓዮ ከምኡውን እቶም ሓደሽቲ ዝኾንኩም ናብዛ ቻነለይ ሰብስክራይብ ብምግባር ቤተሰብ ናይዛ ቻነል ኩኑ ክሳብ መወዳእታ ክትከታተሉ ከዓ ብክብሪ እየ ዝዕድመኩም ባርቡኻተይ ሕጂ ናብኡ ከብለኩ ባር ሕጂ ብዘሎና ከም ትሪእዎ ዘለኹም መጀመርያ ዕሙቕ ዝበለ ሸሓኒ ኣብኡ ከዓኒ ሓንቲ ኩባያ ማይ ተጠቒሙ ኣለኹ እቲ ማይ ከዓ ልብጥ ዝበለ ማይ ከምዚ ውዑይ ዝበለ ማለት እዩ ብዙሕ ከዓ ክውዕይ የብሉን ነቲ ነቢቶና ከየምኩኖ ከምኡውን ሓንቲ ንእሽቶ ማንካ ጨው ማለት እዩ ተጠቒሙ ኣለኹ ድሓር ኣብዚ ከዓ ሓርጭ ማለት እዩ ዘለኩም ሓርጭ ፃዕዳ ሓርጭ እዚ 300 ግራም ዝኾን ሓርጭ ተጠቒሙ ኣለኹ ሕጂ ንዑ ከዓኒ ጥቡቅ ገይረ ሕሲ ኮብለ ኢደይ ተሓፂበ እየ መፅአ ከምዚ ትሪአኒ ዘለኽን ጥቡቅ ገይረ ሕሲ ኮብለ ናይ ሎሚ ቪድዮ ከዓ ትፈትዋ ተስፋ ገብር ኣዝዩ ጥዑም እዩ ኣብ ገዛና ንሰርሖ ማለት እዩ ኩሉ ጥዕንኡ ዝሓለወ እዩ ምክንያቱ እንታይ ተጠቒምና ባዕልና ንፈልጥ ኢና እንታይ ጌርና ኣሎ ክንሰርሖ ከለና ስለንፈልጥ ፍረሽ ዝኾነ ባነ ማለት እዩ ከምዚ ጌርና ሰሪሕና ንመገብ ኣዝዩ ጥዑም እዩ ከዓ ክጥዕማዕት እዩ ገዛኻ ትሰርሖ ሕጂ ከምዚ ትሪአኒ ዘለኽን ማይ እንዳወሰኩ 2 ኩባያ ዝኾን ማይ ተጠቒሙ ኣለኹ እዚ ከምዚ ኢሉ ጥቡቅ ገይሩ ሓስየ ክሳብ ዝበኩዓለይ ከዓ ከዲነ ክገድፎ እየ ማለት እዩ ከምዚ ትሪአኒ ዘለኽን ፌስታል ገይረ ብታሕቲ ከምኡውን ጨርቂ ብላዕሊ ጌርና ጥቡቅ ጌርና ሽፍና ኣቢልና ክሳብ ዝበኩዓልና ንገድፎ ድሓር ማለት እዩ ምስ በኩዓልና ድሕሪ 1 ሰዓት ዝኸውን ናተይ ከምዚ ኢሉ ትሪኦ ኣለኹም ብጣዕሚ እዩ ሓፍ ኢሉ ነቲ ፌስታል ረኪብሉ ከምዚ ትሪኦ ዘለኽን ጥቡቅ ገይሩ ሓፍ ምስ በለልና ድሓር ዲዛይን ከነትሕዞ ኢና ብዚ ማለት እዩ ብጣዕሚ እዩ ሓፍ ኢሉ ሕጂ ብዚ ተደሊኹም እንቋቁሖ ድዩ ካልእ ፀባ ገለ ጌርኩም ከተብክዕዎ ትኽእሉ ኢኹም ኣነ ግን ከምዚ ናይ ፆም ክኾነ ኣለይኡ ከለኹ ስለዝደለኹ እየ ብዘይ እንቋቁሖን ፀባን ገለ ገይረ ዋላ እንቋቁሖን ፀባን እንተጌርና ኣሎ ከዓ ኣዝዩ ፅቡቅ እዩ ዝኸውን ማለት እዩ ተደሊኽን ሕጂ ብዘብቲ እዚ ዝጥቀመሉ ዘለኹ ናተይ ከምኡ ፅሩይ እዩ ናይ ከምኡ እዩ ከምዚ ዝኾነ ንፂፍክናትክን ዘለክን ጌርክን ከዓ እቲ ዝርግሖ ማለት እዩ ሕጂ ብዚ ሓርጭ ክገብር እየ ብታሕቲ ብላዕልን ማለት እዩ ከም ትሪአኒ ዘለኹም ፅቡቅ ገይረ ሓርጭ ምስ ነስነስኩ እቲ ብሒቆይ ብክልተ ገፁ ግልብጥ ኣቢለ ከምዚ ገይረ ሓርጭ ፀይቀዮ ማለት እዩ ሕጂ ንዕኡ ፅቡቅ ገይረ ዝርግሕ ከብሎ እየ ክሳብቲ ዝደለኽዎ ዲዛይን ዝሕዘለይ ማለት እዩ ኣብዚ ከም ዝደለኹ ንዑ ዓይነት ክጥቀማ ትኽእላ ግን ኣነ እቲ ዲዛይን ከትሕዞ ስለ ዝደለኹ እየ እምበር ኖርማል ዋላ ክቢ ኣቢልክ እንዲ ቁርፅ ኣቢልክን ክትገብራ ትኽእላ ኽን ሕጂ ከምዚ ገይረ ይኣኽሎ እዩ ምስ በልኩ ማለት እዩ ዘርጊሐ ሕጂ ክቆርፆ እየ ማለት እዩ ብዘለክን መቁረፂ ጌርክን ትቆርፆ ከምዚ ዓይነት መቁረፂ ተጠቒመ ኣለኹ ኣነ ኣብ 8 ክቆርፆ እየ ከምዚ ትሪኦ ዘለኽን ኣብ 8 ቆሪፀ እየ ማለት እዩ ሕጂ ንዕኡ ከይፀበኒ እቲ ቦታ እየ ነዚ ዘርሕቆ ዘለኹ ሕጂ ከምዚ ትሪአኒ ዘለኽን በቲ ገፊሕ ጀሚረ ናብቲ ፀቢብ እንዳኸድኩ ክጥቕልሎ እየ ማለት እዩ ከምዚ ትሪኦ ዘለኽን ፅቡቅ ዝኾነ ዲዛይን እዩ ዝሕዘልካ ነቲ ቅድሚት ስሕብ ዘብሎ ዘለኹ ከዓ ፅቡቅ ቅርፂ ክሕዘለይ ቅጥን እንተኢሉ እቲ ናይ ቅድሚቱ ከምዚ ትሪኦ ዘለኽን ፅቡቅ ቅርፂ ይሕዘልካ ማለት እዩ ከምኡ እንዳገበርኩ ንኩላን ክጥቕልለን እየ ኣይጠፋእክን ቀሊል እዩ ከቢድ እውን ኣይኮነን ክትሰርሖ
كمون زا فيديو اندحر تفتيقن انا بقلوت محازوت كن شار بلعا كمون لايك سبسكرايب كومنتي شار اي فلين ابروهاتي هجي كم سرعن زلهم كلن تغليليا نابتي شحاني ناي اوفني دقوبر له مالتيو كم زيلو بتحتي ورقة تنصيفة كمون تبيحو قوي بلعلي جيري ماتيو كم زيلو كله بوتا مسحزلي سبراي بلعلي زيتي نفح نفح بلالله قرب كمون داقي ما مالتيو فيستال شفينه تخون ولا جارك طريقة نكشفنا تخلاخن نعسرت حموشة دقيقة لدخون كتصبه هي قرب حف كساب زبل مالتيو كم ستريو أزلخن تبو جيرة شفنا بليلو هجيب تخاد حري عسرت حموشة دقيقة مالتيو كم ستريو أزلخن حافيلو ياخلو يسلا زبالكو ندحر حافت زيلو كاون لعلى خدونجات خلاخن ما تأسرار أي قالت كبرو فرق ساعت هجي كم زيل دقي محاف نسبة اللي دحر أب أوفن كأتوية مالتيو تناتكن أوبن كأني كم تناتكن ندحر برتو تخوينو كاست كبرو كمون ناتي دحان سلا زخونة بميتن سمانيان سنتيغريد ني 20 دقيقة كبسولة مالتيو أفزخا كم سريع زلخن نورمال نديكوري لي بلعلي أو سدا قبرو للو ماتي كوف يبلو للو كمون اندحر تلليخن أوش تخطب كتب قعو أخلاخن كتك أمات خلاخن تاو سدا هجي كم تزبلكم بميتن سمانيان سنتيغريد كم ستريو زلخن 20 دقيقة أزيو تبو كوينو بسيلو مالتيو ريو فوكس معاد كتبو معاد كوينو بسيلو مالتيو وش تخاني كم قريسنا حنرينا ماتي كمي بسيل الله ريو كم زخ فوكس كتصبو معت بقى بالعيه إذا متذكر مباربر خاتيك سامودات سلت خطات الكناني كابل بيزا مسكنكن أبقى علي بخالق فيديو كساب زملسكن سسنايو كومون شار سبسكرايب لايك كومنتي أي فلين برخاتي